سلام تختاتلتنا الجانل كمي كنيخم كمي تخونون لومون نخلنا كتمهرنا كتنكحنا نتخلي عزبال كوارست عيزة غريبة اللغو نايلو ما عرست بتقصية كجمرة اتا تقصينا انجليش كوينا انتاي تبل falling down is an accident staying down is a choice يبلو انتاي مالتي زي موداق معنكاف حدقايو اب هيوت كل سبك عنكاف غل ابتز وداق كاتطوم مبالقن مرجعيو ويبلو مالتي سلزي كل سب زنقساقس زخيد تعنكيف كودق نبوريو ابتز وداق كايو منبارقن مرجع يخون مالتي سلزي زالالو من ريا اب غعز عبيد زلو سب هيوت زلو سب كقاطما زخل انتلو موداق متراف معنكاف استفل علينا قرات كقاطما يخل اتزعبي مستيرنا عود ما مس ودقكا كميل كاي تتنسى نودكات انت عين ترديت ابل الودكات هلكا اسو كامطن على قداسيو مخنياتو زي موداق يكون انت مستير كاز ودقكايو كمي غيركا تتنسى ايو تمستير سلازانا لو متمرتي كمي غيرنا اب كل غعزنا هيواتنا نخل سب كقاطما زغل كاسل زغني كمي غيرنا كمنكاف كلنا نودك كلنا نترف كلنا انت عين ترديت كلوانا لو إنا غنري كسام مودا تاتكاتات الوادما بتاعتنا يعدمكم مالتي. So let's get started. أرسنا how to turn failure into positivity and productivity. نودكتكا كمي غيركا أون تاوات أمامتان ناب عوتن كم زبط حكاويكا بلوز ناي productive ويكا وتسي تاوس راح كم زخون تقبرو يعتبر. So مجمريا why does this thing happens? Why do we need this topic? انتاي منتاي لي النازارسي سلمنتاي بزعبون مهار كنره. It's easy to praise affirmations and rewards to push yourself harder to climb higher mountains. كل جزء كديب كلها كل جزء نفسها جوها كدبصحيها كديبويها نيشتها تعرفاتك أنا بالكات تخيل كل سب عقبات كديب كلها جوبا كديب كلها أنا أبنت كم أبنت توصينا جوها قريب كاها مورال جبر قرب تسفاق برنابلك أفتشافت بس إحكاني بلو تزعبي يتسقمنا هيوت أبي الله مسيلكم كديب كلها خطرة يكونتن أفتشاف مزبس أحكالله كابو خنا أبي خاط كيد قبل ما ديابا يكونن هيوت قبل موداتها يبلا معناته كل جزء قعزة هيوت أفتشاف مزبس أحكا خط كسل على كتريا دريان كسل على كا there's no stopping سلزي أبحر درجة مزبس أحكا بزح جزء أوي تتسقم زقات منا مالتي نخل سبد معي كتعب خلقة تهزل خايا علامة مسحرم كا دحريو نتا علامات كم بحدش استخاخي كخد كتصل كتكلال لك زبزحنا تمرتك وديك مهاري نبل اوكي تمرت ودينا دحريوخه سراح كركبه دحريوخه بزح غزي علامه يبلنا so we have to be very careful up كم زقعزو علاماتك كتستخاخل لك ابزي so but what happens when you reach the peak ጫፍናትካ ናይ ትገቦም ዝበፅሓካ እንታይ ይክኸውን እንታይ ከጋጥም እዩ ንዝብል ክንቅረበሉ ኣለና failure isn't always about lack of strength ውድቀት ዘጋጥመና ኩሉ ግዜ ሓይልና ስለ ዝደኸመ ወይ ስለ ዝሓመቕና ኣይኮነን እዚኣ ካብ መጠን ላዕሊ ተንኪፋትና failure is not always about lack of strength ውድቀት ሓይሊ ስለ ዝሰኣንካ ሓይልኻ ስለ ዝተወደየ ይኮንካ ትወድቕ እንታይ ዳ it's about lack of trust እምነት ምጉዳል ይብለና ኣሎ እንታይ ማለት እዩ እዚ ሓይልና ከለና ክንቅፅልና ከለና ግን እንድሕር ቀፂለውን ከምቲ ናይ ዝሓለፈ ውድቀት ከጋጥመኒ ዝብል ሕማቕ ኣተሓሳስባ ካብ ቅድሚ ሕጂ ዘጋጥመካ ጥርጥር ክመፀካ ከሎ ሓይሊ ኣለካ ክትቅፅል ግን መንፈስካ ይደክም ምክንያቱ እንተቀፂለውን ከምቲ ናይ ቀደም ክወድቕ እየ ዝብል ፍርህን ጥርጠራን ስለ ዘለና እዩ so the reason why it's hard to move forward is because you're afraid you'll be stuck again ልክዕ ምስ ቀፀልካ እውን ከምቲ ናይ ቀደም ውድቀት ወይ ከዓ ጠጠው መበሊ መጋረጃ ከጋጥመኒ ኢልካ ስለተኣምን ይብለና so start building your confidence by taking control of how you perceive failure ስለዚ እቲ ሞራልና ወይ ኮንፊደንስና ክንዕብዮ እንተኮይንና ቀዳማይ በይን ክንጅምር ኣለና ብዛዕባ ውድቀት ዘለና ርዲት ከዓቢ ክኽእል ኣለዎ ውድቀት ማለት እንታይ ምዃኑ ክንርዮ ኢና ፅንሕ ኢልና if you feel too frozen by fear or doubt daily affirmations are powerful tools ኣብቲ ዘለኻዮ ክትንቀሳቀስ ዘይክኢልካ ድርቕ እንድሕር ኢልካ ኩሉ ግዜ ንነፍስኻ ዘተባብዕ ክገብሮ ይኽእል እየ ናብዚ በፂሐ ቅድሚ ሕጂ ተዓዊተ ኣነ ክእለት ኣለና ኣነ ፀጋ ኣለና ንሓያለ ኣነ ተባዕየ እናበልካ ነፍስኻ affirmations ወይ positive ኣወንታዊ ዝኾኑ ቃላት ብምድጋም ሓሳባት ብምድጋም ንነፍስኻ ክትተባብዖ ከለኻ እውን ሓጋዚ ስጉምቲ
يخون يبلنا. So number 2, understanding failure. نجيجا وين ودكت كرد عنا كخلالو انتاي مخانو مودع مالت مودعت عالم كم زي كونه. So what is this? The first failure is always heartbreaking, but the one good thing that comes out of it is that learning how to do better next time. So تقدمت ودكت كل جزء لبخات سبر نساء بزح جزء ندحري تترفنا ونتقدمت يا مراريا مجمريانا بتسفان خيط أن هنا الرمع مزبلنا أبو خلو بزح سب أبو يترف. ስለዚ ግን ኩሉ ግዜ ካብኣ ተማሂርና ክንመሃሮ ዘለና ተንሲእና ክንቅፅል ከም ዘለና እንታይ ግን ንብል ኣብታ መጀመርያ ጌጋ ኦኬ ብዙሕ ስለ ዘይደኸምኩ ብዙሕ ስለ ዘይፀዓርኩ ኢልና ፃዕሪ ከነበርትዕ ንጅምር ማለት እዩ ስለዚ ጥንቃቐ የድልዮ ስለዚ ቀዳማይ ጌጋ ምስ ተንሳእኻ ሓይሊ ሂብካ መሊስካ ክትከይድ ትፍትን ካልኣይ ጌጋ ድማ የጋጥመካ ወይ ካልኣይ ውድቀት ድማ የጋጥመካ ኣብ ካልኣይ ውድቀት you realize sheer force isn't going to be enough. ስለዚ ኣብታ ካልኣይቲ ምውዳቕካ ብሓይሊ ጥራይ ዝብፃሕ ከም ዘይኮነ ክርዳእካ ይጅምር ማለት እዩ እንታይ ማለት እዩ ዳ ሜላ ክትቅይር ከም ዘለካ ክርዳእካ ይጅምር ብካልእ ኣዘራርባ ነፍሲ ወከፍ ክንወድቕ ከለና ሓድሽ ሜላ ሓድሽ ምስጢር እዩ ዝርዳእና ዘሎ ዝኽፈተልና ዘሎ በዚ ክንሪኦ ክንከል ኣለና. So you decide to be smarter and evaluate what's leading to your failure. ስለዚ ኣብታ ካልኣይቲ ምውዳቕ ኩሉ ግዜ ቀዳማይ ነገር ብሓይሊ ጥራይ ከም ዘይብፃሕ ይርዳእካ ባታ ካልኣይካ እንታይ ክትዘውድቐኒ ዘሎ እንታይ ሜላኻ ክጥቀም ኣለኒ ነዚ ንክሰግሮ ብሓይሊ ዘይኮነስ ብልሓት ከዓ ከም ዘድልየካ ክትርዳእ ትጅምር ማለት እዩ. The point is every time you fail you're learning something that will move you forward. ዕላማ ወይ ከዓ ቀንዲ መልእኽቲ ናይዚኣ እንታይ እዩ ነፍሲ ወከፍ ግዜ ክትወድቕ ከለኻ ሓደ ነገር ትምሃር ኣለኻ ከመይ ጌርካ ክትቅፅል ከም ዘለካ በቲ ዝኸድካዮ ከም ዘይሰርሕ ብኸመይ ክሰርሕ ከም ዝኽእል ካልእ መንገዲ ክትበላሓት ከም ዘለካ ኢኻ ትምሃር ዘለኻ ስለዚ እቲ ውድቀት መጠን ብዙሕ ዝወደቕካሉ መጠኑ ኢኻ ሓድሽ መንገድታት ናፈልጥካ ትኸይድ ምክንያቱ ጅምር ከተብል ከለኻ ናበይ ክትከይድ ምዃንካ ይትፈልጥን ኢኻ ብዙሕ ግዜ ሓድሽ ነገር ትሰርሕ ኣለኻ ምስ ወደቕካ ግን ኦኬ እዚኣ ይትወስደንን እያ ናብዚ ገፀ ክኸይድ ኣለኒ ለን እዚኣ ይትወስደና ስለዚ እናበልካ ብዙሕ ግዜ ምስ ወደቕካ እንታይ ኮንካ ኣለኻ ንቕድሚት ከይድካ ኣለኻ ምክንያቱ ድሕሪኻ ዝጅምሩ ነቲ እስኻ ዝወደቕካዮ ኣብኡ ክበፅሑ እዮም ዘሊሎም ክሓልፎ ይክእሉን እዮም ሓንቲ ስካላ ሓንቲ ጥቕሲ ለንቀነ ዝረኣኽዋሲ ዓወትሲ ሊፍቲ የብሉ ናው ዘብፅሓካ ብስካላ ጌርካ ክዲብ ኣለካ ኢሎም which is really good ሓቂ ድማ ስለዚ ነፍሲ ወከፍ ክትወድቕ ከለኻ ሓድሽ ምዕራፍ ሓድሽ መንገዲ ሓድሽ ጥበብ ሓድሽ ሜላ ኢኻ ትምህዝ ዘለኻ ስለዚ ኣይና ይሰርሕን ስለዚ ከምዚ እናበልካ ትጓዓፀፅ ኣለኻ ማለት እዩ and this is very very important ኣብ ሂወት እቲ ትወድቆ ዘለኻ መሊሱ ከም ትበልሕን መሊስካ ካብ ካልኦት ከም ትፍለን እዩ ዝገብረካ ዘሎ ክትፍለ ክትብል ከለኻ ናብ ዓወት ገፅካ ካብቶም መወዳድርትኻ ከም ትፍለ ይገብረካ ኣሎ መጠን ብዙሕ ዝተጋገኻ ካልኦት ሰባት ክንዳኻ ክጋገዩ ይኽእሉ ድዮም ኣይክእሉን ኣይፈልጥን እየ ግን ነፍሲ ወከፍ ጌጋ ካበይ ክትዕርዮ ከተስተኻኽሎ እናገበረካ ነቲ ትሰርሖ ዘለኻ ነገር መሊሱ ከም ዝፅብቕ ይገብሮ ማለት እዩ. Just because you reach a low point doesn't mean you're at the lowest starting point. መመሊስካ ምስ ወደቕካ ታሕቲ ክትወርድ ከለኻ ካብ ዜሮ ትጅምር ዘለኻ ክመስለካ የብሉን ይብለና ኣሎ very important. ታሕቲ ወሪድካ ዘለኻ ሓድሽ ፍልጠት ሓድሽ ተሞክሮ ናይ ሂወት ሒዝካ ወሪድካ ዘለኻ ስለዚ ክዲብ ከለኻ ካብ ዜሮ ኣይኮንካን ትብገስ ዘለኻ ድሮ ብዙሕ ፍልጠት ሒዝካ ኣለኻ ብዙሕ መንገዲ ኣላሊኻ ኢኻ ትመፅእ ዘለኻ ብለና ኣሎ. Number 3, shift your focus. ኣተኩሮናትካ ክስተኻኸል ይግባእ ናበይ ኢኻ ተተኩር ዘለኻ ናበይ ኢኻ ቀንዲ ትጥምት ዘለኻ ምስትውዓል የድሊ. Failure isn't always a sign that you didn't do your best. Sometimes it's just a reminder that not all facets of life are within your control. ሓደ ግዜ ድማ ውድቀት ሓደ ግዜ እንቅፋት እንታይ ንሕና ስለ ዝሓመቕና ስለ ዝተነፍና ስለ ዘይፀዓርና ኣይኮነን ዘጋጥመና ሓደ ግዜ ሂወት ኩሉ ክንቋፀራ ከም ዘይንኽእል እያ ተብርሃልና ንኣብነት ንስኻ ፅቡቕ እናኸድካ ከለኻ ብሓደ ዓብይ ሕጊ ተቐይሩ ከምዚ ይኾነካ ወይ ከዓ ነቲ ንስኻ ትኸዶ ዘለኻ ዝኽልክል ሕጊ ይመፅእ ወይ ንስኻ ፅቡቕ እናኸድካ ከለኻ ኣብቲ ቤት ትምህርቲ ኣብቲ ስራሕ ድዩ ንዓኻ ዘይ ኣብ ስራሕካ ብሞቲቬሽን እናኸድካ እታ ካምፓኒ ንኩሉ እቲ ብራንች ናታ ዓፅያ ናብ ካልእ ሃገር ክኸይድ እየ ትብለካ እዚ ናትካ ጉድለት ኣይኮነን ኣብ ዓለም ኩሉ ነገር ክንቋፀሮ ከም ዘይንኽእል እዩ ዝነግረና ዘሎ ንሕና እናፀዓርና እናተበላሓትና ከለና ሓደ ነገር ተተዓፅዩ እንደን እንታይ ትገብር እሞ ንስኻ ናትካ ውድቀት ኣይኮነን እዚ ማለት እዩ. Tell yourself there are other things within your control.
that I will shift my focus on them. So እንታይ ክትብል ኣለካ ኣብ ከምዚ ኩነታት yes ነገራት ኣለዋ ንክቆፃፀሮምን ክቅይሮምን ዘይክእል ኣለዉ እዚኦም ክንቅበሎም ኣለና ግን ዋላ ንሶም ኣጋጢሞም ከለዉ ኣለዉ ድማ ነገራት ኣነ ዝቆፃፀሮም ኣብ ትሕቲ ቁፅፅረይ ኣብኣቶም ኣተኪረ ግን ክሰርሕ ክእል እየ ንኣብነት ናትካ ትምህርቲ ናትካ ዕቤት ናትካ ስራሕ ናብ ዝተፈላለየ መንገድታት ምጥማት እዚ ንስኻ ትቆፃፀሮ ኢኻ ኩሉ ግዜ እንታይ እየ ዝብላነ ሂወትና ብስራሕ ብሓደ ነገር ጥራይ ዘተኮረ ተኮይኑ ኣብ ካምፓኒ ንሰርሕ ኣለና ብቀለል ዝበለ እዛ ካምፓኒ እዚኣ ንሕና ዝፃዓርና እናፃዓርና ዓበና ከለና እታ ካምፓኒ ስትራቴጂ ናታ ክትቀይር ትኽእል እያ ክትሽየጥ ትኽእል እያ ክትዓፁ ትኽእል እያ እዚ ናትካ ድኻም ስለ ዝኾነ ይኮነ ኣጋጢሙ ካብ ናትካ ቁፅፅር ወፃኢ እዩ እንታይ ግን ክትገብር ኣለካ ስኻ ዝተፈላለዩ መንገድታት ዝተፈላለዩ ሜላታት ሂወት ክህልወካ ኣለዎ ኣብ ትሕቲኣ እናሰራሕካ ከለካ ካልእ ነገራት መንገድታት ኦንላይን ቢዝነስ ክትጅምር ኣለካ ኣብ ስቶክ ማርኬት ኢንቨስት ክትገብር ኣለካ ኣብ ኣፍሪቃ ካልእ ቢዝነስ ክትገብር ትክእል ኣለካ ንኣሽቱ ነገራት ጌርካ እንተፀኒሕካ እቲ እንተጋጢሙ እውን ፀገም የብልካን ምክንያቱ ዘገላብጥ ሜላታት ናይ ሂወት ስለትፈልጥ እዚ ድማ እዩ ፎከስ ናትካ ኣብቲ ንስኻ ትቆፃፀሮ ነቲ ሪስክ ናትካ ብዝተፈላለየ መንገዲ ክመፅእ ዝኽእል ኒውትራላይዝ ወይ ከዓ ፋሕ ኣቢልካዮ ዳይቨርሲፋይ ዝኾነ መንገዲ ብምሓዝ ዝመፀካ ሪስክ ኩሉ ግዜ ከም ዝጎድል ትገብሮ ማለት እዩ እዚ ድማ እቲ ብልሓት ኣብ ሂወት ንቅድሚት ክወዘና ዝኽእል find other source of success and achievement within your life ካልእ ድማ ብሓደ ወገን ዓወት ተኣቢካ ገለገለ ሰባት እጂ ኣብ ዝኾነ ይኹን ዓወት ምስትምቓር ኣብ ስራሕ ዕንቅፋት የጋጥሞም ኣብ ትምህርቲ ዕንቅፋት የጋጥሞም ግን እንታይ እቲ ውድቀት ኣብቲ ናብቲ ምስኮነ ሞራሎም ይትንከፍ እዩ እንታይ ግን ክትገብር ኣለካ ኣብዚ ገለ ነገራት ክትፈልጥ ክትረክብ ኣለካ ንስኻ ዓወታት ክትገብረሎም ትኽእል ንኣብነት ኣብዚ እንታይ ይብለና ኣሎ ኣካላትካ ብፅቡቅ መሓዝ ስፖርት ምግባር ክኸውን ይኽእል እዩ ኣብ ሶምን 3 ግዜ ወይ 2 ግዜ ክጎየ ወይ ክሰርሕ እንተልካ እሰን ተጌርካ ንነፍስኻ ዓወት ኣምፂኻ ኣለኻ ስለዚ እቲ ዓወት ድማ መሊሱ ክሕጉሰካ እዩ ማለት እዩ ካልእ ኣካላትካ ፅቡቅ ኣመጋግባ ፅቡቅ ዕረፍቲ ኩሉ ነገር እቲ ናብ ኣካላትካ ትገብሮ ዘለካ መፅሓፍቲ ምንባብ ኮርስ ምውሳድ ትምህርቲ ምውሳድ ነዚታት እናገበርካ ምስከትካ ስኻ ነዚ ኣወዲየ ኣብዚ ከይደ ከምዚ ገይረ ክትብል ከለካ ዓወታት ኣብ ሂወትካ ስለ ዝመፁ ዘለዉ ነታ ኣብ ካልእ ዝወደቕካዮ ወይ ዝወደቕክዮ መሸፈኒን ወይ ከዓ መተካእታናቱን ወይ ከዓ ንዑ ባላንስ ክገብረልክ ዝኽእል መንፈስ ሓይሊ እውን ናብ ነብስኻ ናብ ነብስኺ ተምፅልኺ ስለዚ that's very important ናትና ኣተኩሮ ኣብቲ ዘጋጠመና ሕማቕ ዘይኮነ ኣብቲ ንሕና ፅቡቅ ክንገብሮ ንኽእል እናገበርና ነቲ ሕማቕ ብኡ ጌርና ባላንስ ክንገብሮ ንኽእል ማለት እዩ very important number 4 it is a temporary thing failure is a temporary thing ውድቀት እንቅፋት ኩሉ ግዜ ንግዚኡ እዩ ናይ ዘለዓለም ኣይኮነን ኣብ ገለ ነገር ወዲቕካ ተሪፍካ ሓሚቕካ ማለት መወዳእታ ዓለም ኣይኮነን ዕድል ኣለካ ንግዚኡ እዩ ከምኡ ዝመስል ኩሉ ግዜ ክንወድቕ ከለና ሂወትና ዘብቃዕቲ ዝመስለና ብዙሕ ግዜ ኩሉ ግዜ ክንጥንቀቕ ድማ ኣለና እቲ ከምኡ ዓይነት ኣተሓሳስባ ጌጋ ኣተሓሳስባ ምዃኑ ክንፈልጥ ኣለና failure is temporary and it only becomes permanent if you don't do anything about it ዝኾነ ውድቀት ግዝያዊ እዩ ዝኾነ ጌጋ ዝኾነ እንቅፋት ግዝያዊ እዩ ናይ ዘለዓለም ጌጋ ዝኸውን መዓስ እዩ ዝኾነ ነገር ክትገብር ብዛዕባ ወይ ተንሲኻ ክትጓዓዝ ኣብ ዘይትደልየሉ ግዜ ወይ ኣብቲ ዝወደቕካሉ ጠንቀላላ እናበልካ ክትነብር ኣብ ዝመረፅካሉ ግዜ እቲ ጌጋ ንሓዋር ይኸውን ገለገለ ሰባት ኣብ ሓደ ነገር እንቅፋት ምስ ኣጋጠሞም ጠቕላላ ይገድፍዎ እታ ውድቀት ናቶም ድማ ንዘለዓለም ትኸውን ካልኦት ሰባት ግን ምስ ወደቑ ሓፍ ኢሎም መንገዲ ቀይሮም ጥበብ ቀይሮም ናብ ዝለዓለ ደረጃ ይኸዱ ዝበዝሕ ግዜ ኣብ ሂወትና ተመሊስና እንተሪእናዮ ካብቲ ዝወደቕናዮ ዝተምሃርናዮ ይበዝሕ ካብቲ ዓወታትና ዝተምሃርናዮ ኣነ ኣብ ሂወተይ ኩሉ ግዜ ካብ ጌጋታተይ ዝተምሃርኮ ይበዝሕ ክብል ክእል ኩሉ ነገር ሓደ ነገር ፅቡቅ ክኸይድ ከሎ ኣይትምሃርን ኢኻ ቢል ጌትስ እንታይ ይብል success is a lousy teacher ይብል ምክንያቱ ዓወት እቲ ዝኸፈ መምህር እዩ ውድቀት እቲ ዝበለፀ መምህር እዩ ይብል ማለት እዩ your failure will only define you once you let it control who you become ውድቀት ናትካ መዓስ እዩ ኣዝዩ ምሳኻ መግለፂ ናትካ ዝኸውን እንተመሪፅካዮ ብውድቀትካ ጥራይ ክትገልፅ ተጀሚርካ መግለፂ ናትካ ኸውን ነቲ ውድቀትካ ከም መምሃሪ ተጠቂምካ ኣለኻ ካልእ ይኸውን ማለት እዩ you could easily spend a month worrying wallowing in embarrassment and fear or you could use the month to work on what you are lacking and get back to the wagon again ስለዚ
ሓደ ውድቀት ምስ ኣጋጠመካ ክልተ ምርጫ ኣለካ ገለገለ ሰባት ብዛዕባ እቲ ዘጋጠሞም ክቕዝሙን ክሓዝኑን ክሓርቁን ከሕልፍዎ ከለዉ ካልኦት ሰባት ግን ኦኬ እንታይ ኣውዲቐኒ ኣበየ ወዲቐ ስለምንታይ ወዲቐ ነዚያ ዘውደቐትኒ ክመሃራን ክፈልጣ የነ እሞ መሊሰ ናብቲ ገይም ክምለስ እየ እሞ ክዕወት እየ ይብሉ ኣነ ኸ ነታ ዳሕረወይቲ ክመርፅ የተባብዕ remember failure only becomes permanent if you never try again I'm not a failure I just need time ስለዚ ውድቀት ናይ ዘለዓለም ዝኸውን ካልኣይ ሳልሳይ ግዜ ክንፍትንን ሓፊልና ክንሰርሕ እንተዘይክኢልና እዩ ስለዚ ውድቀት ከጋጥመና ከሎ ኣነ ውዱቕ እየ ክንብል የብልና ግዜ የድልየኒ ኣሎ ንክመሃር ንክዓቢ ኢና ክንብል ዘለና ውዱቕ እየ ዝበለ ተሓሳስባ የውድቐካ ስለ ዝኾነ you can do it yes you can do it ብዘየገድስ ኣበይ ትኸይድ ኣለኺ ኣበይ ትኸይድ ኣለኻ ክትወድቕ ክጠንቀፍ ንቡር እዩ ግን ኪኑ ክትከይድ ትኽእል ኢኻ ትኽእል ኢኺ ድማ what I am feeling is a proof that I have what it takes it's a proof you just don't want to settle for less than you deserve ስለዚ ኩሉ ግዜ ኣብ ሂወትካ ዘይዕጉብነት ይስምዓካ እንተሎ ስለምንታይ ናብቲ በፃሕኩ እንትብል እንተለኻ እስቲል ናይ ዕቤት መንፈስ ኣብ ልብኻ ኣሎ ማለት እዩ እቲ ዝደቀሰ ሓንገል እኮ ሓሳባት እውን የብሉን ፕላን እውን የብሉን ንስኻ ግን ኣብ ውሽጥኻ ዝቕስቅስ ሓይሊ ምህላው ንክትዕወት ቅሩብ ምዃንካ እዩ ዝነግረካ ዘሎ የስ ወዲቕካ ተዓንቂፍካ ተዓፂካ ክኸውን ይኽእል እዩ ኢትስ ኦኬይ ክትንስእ ከም ብሓድሽ ሞራል ጌርካ ክትቅፅሊ ዝከኣልካ እዩ ምክንያቱ ዝግባኣካ እቲ ዘለካ ሂወት ንዓኻ ዝዕግብ ኣይኮነን ምክንያቱ ካብኡ ንላዕሊ ሂወት ስለ ዝግባኣካ ከምኡ ምዃኑ እውን ስለትፈልጥ ማለት እዩ if you fall short on a smaller goal or take a little too long to achieve a smaller victory these instances can lead to feelings of doubt and failure ብዙሕ ግዜ ከይተዓወትካ ኣብ ዝተፈላለዩ ዕንቅፋት ከጋጥመካ እንተፀኒሑ እንታይ ይገብር ተደማሚሩ ንሱ እንታይ ይገብረካ ወይ ድማ ዓወትካ እንተደንጉዩ ማለት እዩ ነቲ ርእሰ ምትእምማን ናትካ ወይ ከዓ ኣብ ነፍስኻ ዘለካ ተሓሳስባ ይሃስዮ እዩ ኩሉ ግዜ ከምቲ ኣብ ሰለስተ ዝበልናዮ ኣብቲ ቀንዲ ዕላማ ናትና ንዕወት ተዘየለና እሞ ሞራልና ይትንከፍ ተሎ ካልኦት ንኣሽቱ ነገራት ጌርና ንተዓወት እሞ ሞራል ኣብ ነፍስና ንምፅእ እዚ ድማ ብልሒ እዩ ምክንያቱ ዓወት ናይ ነገራት ሞራልና ሓፍ ስለ ዘብሎ እዚ ሓፍ ዝበለ ሞራል ድማ ኣብቲ ቀንዲ ዕላማና ስለ ዘድልየና ማለት እዩ If you're feeling disappointed in what you've achieved, no matter how big or small, it's more than enough proof that you have the drive, work ethic, and ambition to do things most people want. ስለዚ ኣብቲ ነገራት ናትካ ዘይዕጉብነት ኣብቲ ንስኻ ዝበፅሕካዮ እውን ዘይሓጎስ ዘይዕጋበት ዝስማዓካ እንተሎ ካብኡ ንላዕሊ ዝግባኣካ ሰብ ካብኡ ንላዕሊ ክትገብር ትኽእል ሰብ ምዃንካ ስለትፈልጥ እዩ እዚ ድማ ፅቡቕ እዩ ዝበፅሑ ሰባት ከማ ኣይኮኑን ንዓኻ እቲ ኖርማል በፅሕካ ዘለኻ እኹል ኣይኮነን እዚ ኸ ስስዐ ወይ ፅላለ ኣይኮነን ልዕልዩ ዝግባኣካ ሰብ ምዃንካ ስለትፈልጥ ልዕሊ ኩሉ ድማ ካብኡ ንላዕሊ ክትከይድ ምዃንካ ዓቕምኻ ስለትፈልጦ ኣይደቀስካን ኣይቀሰንካሉን which is good ምክንያቱ እዚ ሓይሊ እዚ ናብ ዝለዓለ ዕብየት ንኽትከይድ ስለዝሕግዘካ ስለዘተባብዓካ ስለዚ ናይ ሎሚ ኣብ ውድቀት ዘለና ኣብ ሂወት ክንወድቕ ንቡር እዩ ካብ ውድቀትና እንታይ ንምሃር ብኸመይ ንርዮ ከመይ ጌርና ኸ ውድቀታትና ዕሪና ናብ ዝለዓለ ዓወት ንበፅሕ ክትሕግዝ ትኽእል እያ ዝበልኳ ትሕዝቶ እያ ነይራ I hope ደስ ኢላትኩም ክትከውን እንተፈቲኹማ ላይክ ግበሩላ ምክንያቱ እቲ ኣልጎሪዝም ነቲ ላይክ ናትና ናብ ካልእ ስለ ዘመሓላልፎ ካልእ ድማ ንካልኦት ኣሕዋትኩም ኣብ መንገዲ ዓወት ዘሎ ብፍላይ ድማ ካብ ዝኾነ ዕንቅፋታት ኣብ ሂወት ኣጋጢሞዎም ዘሎ ከተተባብዖም ስለትኽእል ክትምህሮም ስለትኽእል ንዖም እውን ክትሕግዞም ስለትኽእል ሼር ግበርዋ ከም ወትሩ ደስ ኢላትኩም ናትኩም ፊድባክ ኣብ ኮሜንት ክፅበየኩም እየ ናይ ሎሚ ኣርእስቲ ግን ኣብዚ ክውድየ ኣብ ካልእ ክሳብ ምራኸብ ደሓንኩን ይብለኩም ቻው